ኢማጅን ግበርዎ። ኣብ ሓደ ቦታ ኣብ ስራሕ ከለኹም ዲኹም ወይ ደቂስኩም ከለኹም ዲኹም ዘይትፈልጥዎ ቁፅሪ ቴሌፎን ይድወለኩም። ተደዊልኩም ድማ ቴሌፎንኩም ምስ ኣልዓልኩም ኣብቲ ሰዓት እሱ ብዓው ዝበለ ድምፂ፣ "ሄሎ ክስቶ ዲኻ? ሓውኻ ኣብ ሊብያ ተታሒዙ ኣሎ ወይ ድማ ሓፍትኻ ኣብ ሊብያ ተታሒዛ ኣላ እሞኒ ክንዲ ዝኣክል ገንዘብ ተዘይከፊትካላ ወይ ድምፂ ሓውኻ ኣይሰምዕን ኢኻ ወይ ድማ ክንቀትሎ ኢና" ይብሉኻ። ኣብቲ ሰዓት እሱ ዝተፈላለዩ ስምዒት ክስምዓኩም ይኽእል እዩ፣ ወይ ክስንብዱ ኢኹም ወይ ድማ ኢድኩም ከንቀጥቅጥ እዩ ወይ ድማ ኣብቲ ዘለኹም ደሪቅኩም ክትተርፉ ኢኹም። ምክንያቱ ዘይሓሰብኩሞ ስለ ዝሰማዓኩም ዘሎ። ኣብ ናይ ሎማዓንቲ እምበኣር ናይ ብዙሓት ኤርትራውያን ኣብዚ ቀዳማይ ዓለም ዘለዉ ደሳቂዮም ዘለዉ ኣብቲ ዘለዉ ናይ ስደት ብድሆታት፣ ከምኡ ድማ ናቶም ሓላፍነት ተሰኪሞም፣ ናይ ስድሮም ሓላፍነት ተሰኪሞም፣ ከምኡ ድማ ናይ ኣሕዋቶም ድዮም ናይ ዝተፈላለዩ ቤተሰቦም ድማ ኣብ ኣፍሪቃ ዘለዉ ሓላፍነት ተሰኪሞም እንዳኸዱ ከለዉ ከምዚ ዓይነት ነገራት ድማ ከጋጥሞም ከሎ እቲ ኣብ ከምዚ ዓዲ ኣሎ እሞኒ ፕሮሰስ ጀሚረ ኣለኹ ወይ ድማ ብዙሕ ነገር እየ ዝብሎ ዘለኹ፣ ቃል ኣትወሉ ኣለኹ እሞኒ ዝኣተኹሉ ቃል ስጋብ ዝገብረሉ ክሰርሕ ገንዘብ ክእክብ እሞኒ ሽዑ ሓወይ ክእቱ ወይ ሓፍተይ ክእቱ ኢሉ እንዳሓሰቡ ከሎ ኣብዚ ቀዳማይ ዓለም ዘሎ ሓውኹም ዓመታት ስለ ዘጸበየኒ ክገብረለይ ኣይክእልን ኢልኩም ናትኩም ውሳነ ክኾነለይ ኢልኩም ወሲንኩም ድማ ንሊብያ ትኸዱ ሰባት ከየማኸርኩሞ ነቲ ቀዳማይ ዓለም ዘሎ ሓውኹም ናብ ሊብያ ከይድኩም ክኾነለይ ኢልኩም ከይድኩም ከምኡ ድማ ዝተፈላለዩ ሽግር ኣብ ህይወትኩም ኣጋጢሙኩም እስኹም ኣብ ሽግር ኣትኹም ከምኡ ድማ ነዚ ኣብ ቀዳማይ ዓለም ዘሎ ሓውኹም ድዩ ወይ ድማ ሓፍትኹም ወይ ድማ ዝተፈላለዩ ስድራ ቤትኩም ኣብ ሽግር ተእትዉ ዘለኹም ሰባት ኣብ ናይ ሎማዓንቲ ቪድዮ ከጠንቅቐኩም ዝደሊ ግን ንወላ ሓደ ሰብ ክነቅፍ ደልየ ኣይኮንኩን ወይ ካብ ስምዒት ተበጊሰ ኣይኮንኩን። እንታይ ደኣሉ ንኹልና ክጠቅም ይኽእል እዩ። ብዙሓት ስድራ ወይ ከዓ ብዙሓት ወለዲ ኣቦታት ኣይትበሉ ወይ ድማ ኣዴታት ኣይትበሉ ክልምና ከለዋ ወደይ ተታሒዙ፣ ጓለይ ተታሒዛ፣ ወደይ ተጨውዩ፣ ጓለይ ተጨውያ ኢሎም ክልምኑ ከለዉ ካብ ብንእሽተይ ጀሚረ ከምዚ ዓይነት እንዳረኣኹ እየ መፅየ። ብንእሽተይ ከለኹ ለሰይ ወዲ 10 ዓመት፣ ወዲ 8 ዓመት፣ 9 ዓመት ከለኹ ዝርእዮ ዝነበርኩ ብንእሽተይ ስቲል ስጋብ ሕጂ ድማ ይርእዮ ኣለኹ። ብንእሽተይ እንዳረኣኽዎ መፅየ ስቲል ድማ ስጋብ ሕጂ ይርእዮ ኣለኹ ማለት እዩ። ስለዚ እምበኣር ካብ ብንእሽተይ ዝርእዮ ዝነበርኩ ስለ ዝኾነ ስቲል ድማ ስጋብ ሕጂ ስለ ዝርእዮ ዘለኹ ኦኬ ስደት ክብሎ ይኽእል እየ፣ ብስደት ከመኽንየሉ ይኽእል እየ። ግን ማዕረ ክንድኡ ዘጋነነ ድማ እንዳኾነ ክመፅእ ከሎ like there is something wrong. So at least ሸውዓተ ሸሞንተ ዝኾነ ሓሳባት ኣለዋ። ናብአን ክንኣቱ ኢና። ንመጀመርያ ግዜኹም ናብ ዩቱብ መፂኹም ትርእዩ ኣለኹም፣ ሽመይ ናሆም ይበሃል። ናብ ዩቱብ መሃርን ጠቓምን ደሊኹም ትመፁ ሰባት ንዕር ኮንኩም እዚ ቻናል እዚ ሓደ ካብኣቶም ስለ ዝኾነ ፕሊዝ ሳብስክራይብ ይገብርኩም ከይትኾኑ ኣብ ታሕቲ ረኣይዎ። ሳብስክራይብ ጌርኩም ፋሚሊ ናይ ቻናል ኩኑ ማለት እዩ። ናብ ናይ ሎማዓንቲ ቪድዮ ብመጀመርያ እምበኣር ክንሪኦ ሓሲበ ዘለኹ ፕሊዝ ቅድሚ ኩሉ ዓይነት ውሳነ ምውሳንካ ምስቶም ክገብረለዮም ኢልካ ትኣምኖም ሰባት ወይ ፅባሕ ንግሆ ምስ ኣተኹስ ክኸፍሉለዮም ኢልካ ትሓስቦም ሰባት ተዘራረብ ማለት እዩ። I know ብዙሕ ሰብ ነጊርካዮ ንሊብያ ክብገስ ኢልካዮ ኣይቅበለካን እዩ። ምክንያቱ ሊብያ ከመይ ዓይነት ህይወት የሕልፍ ኣሎ፣ ናይ ሊብያ ህይወት ስለ ዝፈልጦ ንሱ ድማ ብኡ ስለ ዝሓለፈ ኣይቅበለካን እዩ። ከምኡ ኢልካ ከተማኽሮ ከለኻ ተቐባልነት ዘይክህልወካ ይኽእል እዩ። ኣት ሊስት ግን ቅድሚ ናብ ሊብያ ምኻድካ ኣነስ እዚ ዘለኹዎ ዓዲ ግዜ ምፅባይ ነዊሕኒ ወይ ኣዲስ ኣበባ ግፋ ኣሎ፣ ኣዲስ ኣበባ ቅትለት ኣሎ ክንብል ኢና ወይ ኣብ ካልእ ቦታ ሃሊና ድማ ሕማቕ ኣለና ወይ ድማ ግዜ ነዊሕና ክንብል ንኽእል ኢና። ንኣሕዋትና ዲና ወይ ንዝተፈላለዩ ስድራ ቤትና ዲና ገለ ከነማኽሮም ከለና ናይ ምድላው መንገዲ ትኸፍተሎም ኣለኻ። ኣብ ቅድሚ ዝተወሰነ መዓልቲ ደጋጥመ ክነግረኩም እየ። ኣብ ኤውሮጳ ኣብ ቋንቋ ዓለም እዩ ዘሎ፣ ትምህርቲ እዩ ዝመሃር ዘሎ፣ ወረቐት እዩ ዘሳልጥ ዘሎ። ንሱ ንእሽተይ ሓው ድማ ኣብ ኢትዮጵያ እዩ ዘሎ። እሱ ኣብ ኤውሮጳ ከም ዝብለልኩኹም ኣብ ስራሕ ኣይጀመረን፣ ኣብ ወረቐት ምጽባይ እዩ ዘሎ። ብዝተፈላለየ ቆራሪጹ እዩ ኣትዩ ናብ ኤውሮጳ። ምኽንያቱ ስጋብ ድቕበሉኻ ወረቓቕቲ ዶ ቋንቋ ዶ ገለ ስለ ድብሉኻ እቲ ናይ ስራሕ ዓለም ኣይትጅምሮን ኢኻ። ቀልጢፍካ ገንዘብ ኣይትጅምርን ኢኻ። ጀስት ካብ መንግስቲ ካብ ዝተፈላለዩ ኢኻ ትቕበል ገንዘብ። ገንዘብ ድበሃል የብልካን ኣብዚ ሰዓት እዚ። ኢቭን ንነብስኻስ ክትኮን ኣይትኽእልን ኢኻ። ከምዚ ኢሉ ከሎ ግን ቀስ ብቐስ ወረቐት ተቐቢሉ እሞ ትምህርቲ ጀሚሩ ገለ ነገር ገንዘብ ድማ ካብ መንግስቲ እንዳተቐበለ ከሎ እቲ ንእሽተይ ሓዉ እንታይ ናተይ ሓሳብ እንታይ ኣለካ እንታይ ኢኻ ንዓይ ከትገብረለይ እንዳበለ ኩሉ ግዜ ዝትኹትኾ ነይሩ። ከምዚ እንዳበለ ከሎ ኦኬ ተጸበየኒ ንዓይ ኣነ ሕጂ ኣትየ ናብ ኤውሮጳ ቅድሚ ላይክ ዝተወሰነ 1 ዓመት 2 ዓመት ሃበኒ እሞ ሰሪሐ ቁርብተይ ገንዘብ ምስ ገበርኩ ናብ በዓል ካናዳ ክፍትነልካ እየ ፕሮሰስ ገይረ ወይ ድማ ናብ ካልእ ሃገር ወይ ድማ ናብ ዝተፈላለየ ክውስነልካ እየ ኣይትረብሸኒ ግዜ ሃበኒ ይብሎ ነይሩ። ከምዚ ኢሉ እንዳተዛረቦ ከሎ ግን ቆልዓ ብዘይወላ ሓንቲ ምኽሪ ንዕኡ ከይነገሩ ናብ ሊብያ ከይዱ። ከይነገሩ ናብ ሊብያ ምስ ከደ እዚ ሰብ እዚ ሕሰቦ ኢማጂን ከመይ ዓይነት ትዕግስቲ ይኽእልዎ ኣብ ሰዓት እዚ ኢማጂን ግበርዎ። ንባዕሉ ንነብሱ እኮ ኣይደለልን ኣሎ። ንባዕሉ ንነብሱ እኮ ገዛ ኣይረኸበን ኣሎ። ንባዕሉ ንነብሱ እኮ ስራሕ ኣይረኸበን ኣሎ። ብናይ መንግስቲ ይድለ ዘሎ። እዚ ናይዚ ሓደ ሰብ ኣብነት ገይረ ድፈልጦ እየ ደምፃልኩም ዘለኹ። ካልእ ድፈልጦ ድማ ብዙሕ እዩ ዘሎ። እንታይ ንምባል እየ? እዛ ናይ ቀዳመይቲ ኣርእስተይ ቅድሚ ንዕኦም ምንጋርካ ናትካ ውሳነ ወሲንካ ንባዕልኻ ኣብ ሽግር ኣቲኻ ነቶም ናትካ ሰብ ድማ ኣብ ሽግር ከይትእቶም ድበልኩ። ምኽንያቱ ኩልኻ ተረዳዲእኻ ትገብሮ ዝሓሸ ውሳነ እዩ ድመጽእ። ከምዚ ክብል ከለኹ ቤተሰብ ዘይብልኩም ክትህልዉ ትኽእሉ ኢኹም፣ ወይ ዓለል ሃዋ ዝኸድኩም ማለት ዝኸፈለ ይኽፈለለይኩም ትኸዱ ሰባት ከለኹም ኣነ ይፈልጥኩን ደይፈልጦ ኮይነ ኣይኮንኩን እኮኒ። ከምዚ ኢለ ከለኹ ግን እቲ ሰብ ዘለዎ ማለት እዩ፣ ሰብ ዘለዎ ቀዳማይ ዓለም ኣትሊስት ምስኦም እንድሕር ተዘራሪቡ ግን ገለ ሓሳብ ክቕብልዎ ይኽእሉ እዮም። ብፍላይ ድማ ሓወላዲ እዮም ገለ ዝሰዱልካ እንድሕር ነይሮም ቅድሚ ናትካ ውሳነ ምውሳድካ ወስን። ለሰይ ቅድሚ 3 4 ዓመት ደጋጠመ ክነግረኩም እየ። ሓፍቱያ ምስኪነይቲ ኣትያ ናብ ኤሮፓ፣ ናይ ደቂ ኣንስትዮ ድማ ፕሮሰስ ገይረን ተመርዕየን እንዳኣተዋ ናብ ኤሮፓ ተመርዕያ ኣትያ፣ ሰብኡተን ኣብኡ ስለ ዝጸንሕወን ቀልጢፈን እየን ዝወልዳ ማለት እዩ። ስራሕ ከይጀመራ፣ ገንዘብ ምእታው ከይጀመራ። ከምኡ ኢላ ወሊዳ ቆልዓ እንዳዓበየት ከላ ሓዋ ድማ ግዜ ነዊሕዎ፣ ዓይኑ ሓቂ እዩ፣ ይርድኦ እየ፣ ኣብ ኣፍሪቃ ኮይኑ ግዜ ነዊሕዎ ወሲኑ ናቱ ውሳነ ናብ ሊብያ ይኸይድ። ክፈል ኢልዋ ከፊላትሉ። ገንዘብ ናታ ጌራ ኣይኮነትን ከፊላትሉ፣ ለሚና እያ ከፊላትሉ። ሓግዙኒ ደቂ ዓደይ ኢላ እያ ከፊላትሉ። 8,000 ካብ ኢትዮጵያ ናብ ሊብያ፣ ካብ ሊብያ ድማ ናብ ዓዲ ጥልያን ነይሩ መንገዱ ስምምዖም። ከምኡ ኢላ ኣይኮነን ግን ኣብ ሊብያ ከለዉ 8,000 ተወዲኡ ኢልዎም። 3,000 ድዮም 4,000 ድማ ናብ ዓዲ ጥልያን ክፈሉ ናይ መርከብ ኢልዎም። ከምኡ ክኸፍል ካበይ ከምጽእ ይኽእል ሰብ 3,000 ድዩ 4,000? ክፈልል ኢልዋ ንሓፍቱ። ይብለኩም ኣለኹ። ሓፍቱ ጋል ኣቦኡን ጋል ኣዲኡን እያ። ረኺበ ዘራሪበያ ኣነ። ንሆም ኢላትኒ። ሓወይ ወዲ ኣደይ ወዲ ኣቦይ የብለይን ካበይ ኣምጺኤ ክኸፍለሉ ኢላትኒ። ኢማጂን ግበርዎ። ጸላኢት ይኮነት ማለት ትጸልኦ ማለት ኣይኮነን። ዋጋ ከፊላትሉ እያ፣ ካብ ዘይብላ እያ ከፊላትሉ። ግን እቲ ሰብ ኣብ ምንታይ ከም ዘሎ ትርድኦ በዚ እዩ። ወላ ሓንቲ ይበልክዋን ኣነ፣ ሓቂ ክኢለ እያ፣ ወላ ሓንቲ ክብላ ኣይክእልን። ክትከፍለሉ ኣይከኣለትን፣ ለምን ኢላቶ ካብ ኣዕሩኽትኻ። ካበይ ደኣ ከተምጽኣሉ እያ እሞኒ? ናታ ጥራይ ኣይኮነን፣ ናይ ብዙሓት ሰባት እዩ ዘሎ እዚ ናይ ከምዚ ዓይነት ውሳነታት ማለት እዩ። እቶም ንሊብያ ወሲኑ ድኸይድ ከዓ ኮኒ ዓቕሊ ጽበት እኮ እዩ ክኸውን ድኽእል። ግን ዓቕሊ ጽበትሲ ብጣዕሚ ዋጋ ደኽፍለካ። ነብስኻ ኣብ ሽግር እቲኻ፣ ንኣሕዋትካ ድማ ኣብ ገንዘብ ሕጽረት ደይኮንኳን፣ ኣብ ልቓሕ ጥራይ ኣይኮንኳን ትእትዎም። ኢቭን ኣብ ስትረስ ኢኻ ትእትዎም። ልቓሕ ገንዘብ ካብ ዝተፈላለዩ ሰባት ተለቂሖም ክኸፍሉልካ ይኽእሉ እዮም። ስድራኻ ድዮም፣ ኣሕዋትካ ድዮም፣ ከፍቶም ድዮም፣ ኣዋርቖም ድዮም፣ ገለ ሸይጦም ክኸፍሉልካ ይኽእሉ እዮም። ኢቭን ብኡ ጥራይ ድሓልፈልካ ኣይኮነን። ናይ ሊብያ ኣትሊስት ክልተ ግዜ ሰለስተ ግዜ ደይከፈለ ከፊሉ ደይኣተወ ናብ ኤሮፓ የለን። ብዙሕ ከምኡ ደጋጊሙ ዘይከፈለ ሰብ የለን። ኣትሊስት ዕድለኛ ኮይንካ ሓንሳብ ተኸፊልካ ክትኣቱ ትኽእል ኢኻ ናብ ዓዲ ጥልያን። ኢቭን ናብ ዓዲ ጥልያን ኣቲኻ ንባዕሉ ክንደይ ጉዕዞ እዩ ዘለካ። ኢትስ ኦኬ፣ ስጋብ ሽዑ ስጋብ ተበጺሕካ ግን ደሓን ኢትስ ኦኬ። ግን ኣብ ሊብያ ኮይንኩስ ብሓንሳብ ብሓንቲ ክፍሊ ጥራይ ድሓለፈሉ ሰብ የለን። ናይ መብዛሕትኦም ኣነ ድፈልጦም ብኸምኡ እዩ። ሰለስተ ኣርባዕተ ግዜ ደይከፈለ ሰብ የለን። ንሰብካ እንድሕር ተረዳዲእካ ጸኒሕካ፣ ንሰብካ ኣማኺርካ እንድሕር ጸኒሕካ ግን ኣትሊስት እሶም ክዳለዉ እዮም። ኣትሊስት እሶም ድማ ካልእ ንዓኻ ድሓይሽ ዝበልዎ መንገዲ ክፈጥሩልካ ይኽእሉ እዮም። ኣብቲ ዘለኻዮ ኮይንካ ትካል ክንከፍተልካ ክብሉካ ይኽእሉ እዮም። ተለቂሖም ድዮም ገለ? ምኽንያቱ ካብ ሊብያ ድሓይሽ የለን ስለ ዝኾነ። እታ ቀዳመይቲ እምበኣር ቅድሚ ናትካ ውሳነ ምውሳንካ ኣትሊስት ነቲ ትኣምኖ ሰብ ክገብረለይ እዩ ትብሎ፣ ዋላ እቶም ደው ኢሎምልካ ደይፈልጡ ሰባት ክረድኡኒ እዮም ትብሎም፣ ገለ ነገር ሓሳብ ከምጹልካ እዮም። ምሽክናይ ንሱ ጥራሕ እንዲወዶም ሓደ ብሓደ ክጠፍእ ኢሎም ገለ ነገር ሓሳብ ኣምጺኦም ክሕግዙኻ ይኽእሉ እዮም ካብ ዘይብሎም ንባዕሉ። እቲ እሂን ምሂን ምባል ግን ነንሓድሕድካ ገለ ነገር ክፈጥር ይኽእል እዩ። እታ ቀዳመይቲ እምበኣር ቅድሚ ናትኩም ውሳነ ምውሳንኩም ናብ ሊብያ ምኻድኩም ንዖም ኣማኽሮም፣ ንቤተሰብኩም ድዮም ወይ ድማ ንዝተፈላለዩ ክገብሩልና ትብልዎም ሰባት ኣማኽሮም። ምስ ኣማኸርኩሞም ናቶም ድማ ንሶም ገለ ሓሳብ ክህቡኹም ይኽእሉ እዮም። ከየማኸርኩሞም ድማ እንድሕር ተበጊስኩም ንኹልኻ ተለኻኸሚ ክኸውን። ብገንዘብ ዓይኒ ጥራይ ንረኣዮ። ኢቨን ስትረስ ክፈጥረሎም ይኽእል ንዖም። ኢቨን ንዓኹም ህይወትኩም ክስእኑ ትኽእሉ ኢኹም። ኢቨን ንሶም ንባዕሎም ጨኪኖም ካበይ ኣምጺኤ ክኸፍለልካ ክብሉኻ ይኽእሉ እዮም። ምኽንያቱ ተዘይሃልዮም ካበይ ክኸፍለልካ እሞኒ? ኣብ ሰዓት እዚ ድማ ሰብ ካበይ ከለቅሓካ? ንባዕሉ የብሉን እኮኒ። ንባዕሉ ሓደ ሰብ ንዓይ ኣለቅሓኒ እንድሕር ኢሉኒሲ ኣነ ንባዕለይ ከምኡ ዝኽፈል ኣለኒ እኮኒ። ዝኽፈል እንድሕር ሃልዩኒ ካበይ ኣምጺኤ እሞ ንሓውኻ ከለቅሖ ኣነ? ኣነ እንድሕር ኣለቅሓኒ ኢለ ንሓውኻ ካበይ ኣምጺኤ ከለቅሓኒ ንሱ? ምኽንያቱ ንዓኻ ክኸፍለልካ እዩ። እንታይ ማለት እየ? ግን እንድሕር ተዘራሪብካ ኣቐዲምካ ገለ ነገር ክፍጠር ስለ ዝኽእል ፕሊስ ቅድሚ ንሊብያ ምኻድኩም ኣማኽርዎም፣ ተረዳድኡ ምስኦም። ተረዳዲእኹም ድማ ገለ ሓሳባት ፈጢርኩም ናብ ዝሓሸ መንገዲ ክፍጠረልኩም ይኽእል እዩ። ከም ካልኣይቲ ገይረ ክንሪኣ ዝሓሰብኩ ድማ ህይወትና ካብ ኤሮፓ ንላዕሊ ይበልጽ። ከምዚ ክብል ከለኹ መብዛሕትኡ ሰብ ንኤሮፓ ክብል ናብ ቀዳማይ ዓለም ክብል እዩ ህይወቱ ኣብ ዘይደለ ዋጋ ደእትዋ። ኣይኖ ይርዳእኒ እዩ። ንኣብነት 10 ዓመት ትገብር ኣብ ኤሮፓ። ለሰይ ክነግረኩም እየ። ኣነ ድፈልጦ ኣሎ ቅድመይ ናብ ስደት ድወፀ። ኣብ ኣፍሪቃ ከሎ ካብ ናተይ ንላዕሊ ሽግር ደሕለፈ ድፈልጦ ሪል ማለት እዩ። ሓሶት ኣይኮነ ወላ ክሬቲቪቲ ገለ ኣይኮነን። ኣነ ድፈልጦ ንዓይ ዓርከይ ማለት እዩ። ግን ቅድመይ ወፂኡ ናብ ስደት ስቲል ኣብ ኣፍሪቃ ድማ ከሎ ካባይ ንላዕሊ ሽግር ኣሕሊፉ። ከማይ ገይሩ ዝሕግዞ ኣይረኸበን። ኢቭን ኣነ እንዳሰርሐ ከለኹ ይሕገዝ ነይረ ሪል ማለት እዩ። እሱ ግን ብዙሕ ደሕግዞ ሰብ ኣይነበረን። ሰዓት እዮም ዝሰዱሉ ኣሕዋቱ ገለ። እመኑ ኣይትእመኑ፣ ኣብ ሰዓት እዚ እንታይ ይሰርሕ ኣሎ ተኢለኩም፣ ናይ ኤርትራውያን ኣለዉ፣ እንዳ ባጊዕ ድዩ ገለ ዘለወን፣ ኣብኡ ናቶም እንዳሓለወ ንዐአን፣ ካብአን ድማ ክገዝኡ ዝመጹ ሰባት ንዐን ሓሪዱ የዳልወሎም። ተቖጺሩ ይሰርሕ ኣሎ። ክንደይ ብዘየገድስ። ተራኺብና ከዕልለኒ ከሎ ብጣዕሚ ኣድኒቐዮ። ብጣዕሚ እብለኩም ኣለኹ። እዚ ሰብ እዚ ኢማጂን ግበርዎ። ንሊብያ ምኻድ ስኢኑ ትብሉ? የሕዋቱ እኮ ኣለዎ እኮ፣ ደቂ ኣቦኡ ደቂ ኣዲኡ እኮ። ከይዱ ወሲኑ እኮ ንዕኡ ኣብ ሽግር ኣትዩ እኮ ንዕኦም ኣብ ሽግር ከእትዎም ይኽእል እኮ እዩ። እንታይ ንምባል እየ ክብለኩም? ብዙሓት ሰባት ድማ ከምዚ ዓይነት ውሳነ ቅድሚ ምውሳኖም ኣብ ትሑት ስራሕ ዝሰርሑ ሰባት ኣለዉ። It's okay ግን ኣብ ትሑት ስራሕ ምስራሕ። ሕጂ ኣብ ትሑት ስራሕ፣ ሕጂ ሲሚንቶ ወልዊልካ ኣብ ኣፍሪቃ፣ ወይ ሕጂ ኣጣል ዲኻ ገለ ሓሊኻ፣ ወይ ሕጂ ዋርድያ ኮይንካ ሰሪሕካ ኣብ ኣፍሪቃ። No one is knows, like፣ ጽባሕ ንጎስ እንታይ ክኸውን ኢሉ ዝፈልጥ ሰብ የለን እኮ። ኢቨን ንባዕሉ ኣነ እኮ ይፈልጦን እኮ እየ ጽባሕ ንጎ። ጽባሕ ንጎስ እንታይ ክገብር? ጀስት ፕላን ጥራሕ እየ ደውጽእ እኮ። ፕላን ኣውጺኤ ግን፣ ላይክ፣ ከምዚ ክገብር እየ፣ ስራሕ ክቕይር እየ፣ ዝሓሸ ገንዘብ፣ ዝሓሸ ኣታዊታት ኢለ ንጽባሕ ንግሆ ክሓስብ እየ፣ ክሓልም እየ። ግን I don't know፣ like፣ ጽባሕ ንግሆ what's going on ኣይፈልጥን እየ፣ ጽባሕ ንግሆ እንታይ ከም ደጋጥመኒ። ንሱ ድማ ጽባሕ ንግሆ እንታይ ከም ደጋጥሞ ኣይፈልጥን። ጀስት ይሰርሕ ኣሎ። ናይ ሕጂ እዩ ዝሓስብ እሱ። ናይ ሕጂ ከመይ ገይሩ ገዛ ክራይ ይኸፍል። ሕጂ ከመይ ገይሩ ኣታዊታት ይረክብ። ሕጂ ከመይ ገይሩ ንጽባሕ ገዛ ክራይ ይኸፍል ጥራሕ እዩ ዝሓስብ። ጽባሕ ንግሆ ግን ዕድለይ ወይ ከዓ ዕድመይ ከይዱ ኣይብልኒ። ወላ እንተበለ ግን ስቲል ይሰርሕ ኣሎ፣ ግን ትዕግስቲ ገይሩ። ጽባሕ ንግሆ ድማ ፈጣሪ ክፈጥረሉ ይኽእል እዩ፣ ናቱ መንገዲ ንዕኡ ድበሎ። ሕጂ ህይወትና ካብቲ ንሕና ኤሮጳ ወይ ድማ ቀዳማይ ዓለም ዘሎ ዕድላት ኢልና ንሓስቦ ነገራት እያ ትኸብር። ፕሊስ ማለት እዩ። ከም ናተይ ተመክሮ ክነግረኩም እየ። ወላዲየይ ኩሉ ግዜ ይነግረኩም እየ። ወላዲየይ ኣብ ኤሮጳ እዩ ዘሎ። ኢቭን ወላዲየይ ኣሎ እኮ ኢለ ዝጽበዮ ዝነበርኩ ፕሮሰስ ምስ ደንጎየኒ ክኸይድ ይኽእል ነይረ ናብ ሊብያ። ኣብቲ ናተይ ሰዓት ንባዕሉ 2017 ድዩ ገለ ሰዓት ዝነበርኩሉስ ሊብያስ ደሓን እዩ ነይሩ ሽዑ። ከምዚ ናይ ሕጂ ኣይኮነን ነይሩ። ሓሲበ ኣይፈልጥን እየ ግን ኣነ። ምናልባት ልቢ ስድራይ ከይሰብር ኢለ ክኾን ይኽእል እዩ። እምበር ድሓዘኒ ሰብ ኣይነበረን ወይ ድሓለወኒ ሰብ ኣይነበረን። እዚ ወላ ኣመት 6 ዓመት፣ 16 ዓመት ድገበርካ ድማ ክትከውን ትኽእል ኢኻ ኣብ ኣፍሪቃ። ኣትሊስት ግን ንህይወትካ ኮንትሮል ምግባር ወይ ንህይወትካ ኣብ ዘይጠቅም ምእታው ድኸፍእ ነገር የለን። ፕሊስ ግን ብዝተኻእለኩም መጠን፣ እዚ ሕጂ ኣብ ቀዳማይ ዓለም ዘሎ ትሪእዎ የዕሩኽትኹም ክኾኑ ይኽእሉ እዮም። ወይ ለሲ ኣነ ክኾን ይኽእል እየ፣ ወይ ካልእ ሰብ ተሳኢሉ ፖስት ድብል ኣብ ፌስቡክ፣ ወይ ሒዝዎ ድመጽእ ናብ ኣፍሪቃ ገንዘብ፣ ኦኬ፣ እሱ ኣትዩ ተረጋጊኡ ኢልኩም ትሓስብዎ። እስኹም ድማ ንዕኡ ንኽትረኽቡ ህይወትኩም ኣብ ዘይከውን ሪስክ ኣእቲኹም ትውስኑ ሰባት፣ ፕሊስ፣ ህይወትኩም ካብቲ ናይ ኤሮጳ ቀዳማይ ዓለም ዘሎ ኦፖርቹኒቲ ትበልጽ፣ ፕሊስ ማለት እዩ። ከም ሓሳብ ገይረ ከቕርበልኩም፣ ናይ ካናዳ ፕሮሰስ ነይርዎ። ናይ ካናዳ ተጸብዩ ደንጊኒ ከይበለ ፋይል ናምበሩ መጺእዎ። ፋይል ናምበር መጺእኒ ኢሉ ተረጋጊኡ እናጸበየ ከሎ፣ ሃንደበት ካብ ገዝኡ መጺኦም ፖላይስ ወሲዶም። ኣብ ሰዓት እዚ ኣበይ ኣሎ እንድሕር ኢልኩም ሓቲትኩምኒ ግን፣ ኣብ ኤርትራ ተኣሲሩ ወጺኡ ይዕለም ኣሎ። ኢማጂን ግበርዎ። ካልእ ወላ ሓንቲ ይበልኩን። ጀስት ርእስኻ ከመይ ኣለኻ ጥራሕ ኢለዮ። ብዘይተጸበኻዮ ድማ ተገፊፍካ ክትወጽእ ትኽእል ኢኻ። ንኣብነት ኣብ ዘለኹ ኣነ፣ ላይክ፣ ክሓምም እኽእል እየ ወይ ክመውት እኽእል እየ ገለ። ሰብ ግን እንታይ ይሓስብ? ኦ፣ ንሆም ኤሮፓ ኣትዩ፣ ኣብ ካናዳ ኣትዩ ጽቡቕ ኣሎ፣ ገለ መለ ቪድዮታቱ ፖስት ኢሉ ገለ። I don't know፣ ኣብ ህይወት ንፈልጦ ነገር የለን። ጀስት ምንባር ማለት እዩ። ዓርከይ ከምኡ ምስ በለኒ ተረጋጊኤ፣ ኣጆኻ ኢለዮ። ዝሓሸ ነገር ክፈጥረልካ እዩ። ጀስት በቃ don't give up፣ በቃ ተስፋ ጥራይ ኣይትቑረጽ ኣብ ዘለኻዮ። እቲ ንንሆም ዝኾነ ኣምላኽ ንዓኻ ክኸውን ይኽእል እዩ። ንዓኻ ክኸውን እዩ ጽባሕ ንግሆ። Just be patient፣ ተዓገስ ኢለዮ። ናተይ መልእኽቲ እዩ እዚ። ከምኡ ኢለዮ ንዕኡ። ንስኹም ድማ ከምኡ ፈሪሕኹም፣ ጽባሕ ንግሆ ተገፊፍና ተተመለስና ገለ ኢልኩም ትሓስቡ ሰባት፣ ጀስት ትዕግስቲ ግበሩ። ኣካይዳኹም ኣጸብቑ ጥራይ። ኣብ በዓል ኬንያ ግፋ ኣሎ ወይ ድማ ኣብ በዓል ጁባ ገለ መለ ገለ ሕማቕ ኣሎ ናብራ ገለ። It's okay ግን ፕሊዝ ህይወትኩም ኣይተጣልዑላ። እቲ ካልኣይ እምበኣር ፕሊዝ ዋጋኹም ፍለጡ፣ ህይወትኩም ድማ ኣብ ዘይከውን ጣልዓ ኣይተእትውዋ። እቲ ካልኣይ ነዚ ይመስል። ሳልሳይ እምበኣር ድማ ኣትሊስት ናይ ኣሕዋትካ ግደፎም፣ ናይ ኣዕሩኽትካ ግደፎም፣ ናይ ቤተሰብካ ግደፎም። ኣትሊስት ልቢ ስድራኹም ግን ኣይትስበሩ። ልቢ ኣቦኹምን ኣዴኹም ግን ኣይትስበሩ። ወለድና እንታይ ኣሎ መሲልኩም? ካብ ናተይ ተመክሮ ክነግረኩም። ልክዕ ክንድቲ ሓጎስና ሰሚዖም ድሕጎስዎ፣ ልክዕ ክንድቲ ሓዘንና ናትና ጸገም ሰሚዖም ድማ ድሓዝንዎ ደሎ ተመሳሳሊ እዩ። እቲ ልዕሊ ዓቐን ሓጎስ እዩ፣ እቲ ድማ ልዕሊ ዓቐን ሓዘን እዩ። ስለዚ እቲ ትገብርዎ ውሳነ፣ በቃ እቲ ትገብርዎ ናይ ሊብያ ኣክሽን ወይ ድማ ናይ ሊብያ መንገዲ ትገብርዎ፣ ኣብኡ ኣቲኹም ትሕልፍዎ ስቅያት ንወለድኹም፣ ልቢ ወለድኹም ኣይትስበሩ። ሰብ ደዊሉ ወድኻ ተታሒዙ ኣሎ፣ ወድኻ ተኣሲሩ ኣሎ፣ ወድኻ ይሳቐ ኣሎ ኢልዎም ንወለድኹም፣ ብቴሌፎን ገይሩ ነጊርዎም፣ ኣጆኻ ከነውፅኦ ኢና፣ ክንከፍለሉ ኢና ኢሉ እቲ ሰብ ከፀናንዖም ይኽእል እዩ። ዓቕሚ የብልኩምን ንስኹም፣ ባዕልና ኩሉ ነገር ክንገብረሎም ኢና፣ ግን ኣብ ከምዚ ኣሎ ክብሎም ይኽእል እዩ። ኢማጂን ግበሮ፣ ኮፍ ምስ በሉ ብዛዕባኹም ክሓስቡ ከለዉ እንታይ እዮም ዝሓስቡ? ጠምዩ ወደይ፣ ተቐጥቂጡ፣ ሕጂ ዶ ቀተልዎ፣ ገለ እዩ ዝሓስብ። ስለዚ ፕሊዝ ልቢ ስድራኹም ኣይትስበሩ። ልቢ ወላዲትኩም፣ ልቢ ኣቦኹም ኣይትስበሩ። ከምዚ ክብል ከለኹ ናትኩም ህይወት ረሲዐ ኣይኮነን። ስለዚ እምበኣር ትገብርዎ ሓላፍነት፣ ትገብርዎ ሪስኪ ናይ ስድራኹም ድማ እንዳሓሰብኩም። ኩሉ ሰብ ሪስኪ ይወስድ እዩ፣ ናይ ህይወት ሪስኪ። ኩሉ ሰብ ኣብ ዝኾነ ኣትዩ ህይወቱ ከመሓይሽ ዘይደሊ ሰብ የለን። ህይወትካ ከተመሓይሽ ግን ብዙሕ ነገር ወላ ተፈተንካ፣ ኣትሊስት ግን ወለድኻ ዘይሰምዑ፣ ወለድኻ ዘይርእይዎ ክኾን ኣለዎም። At the end of the day ግን ንዕኦም ዝጸሉ እንድሕር ኮይኑ፣ ወይ ድማ ንዕኦም እሶም ሰሚዖሞ ድሓሙ እንድሕር ኮይኖም፣ እሶም ሰሚዖሞ ዝጽለሉ እንድሕር ኮይኖም ግን እሱ ትርጉም የብሉን። It's nothing። ስለዚ እምበኣር ፕሊስ ብዛዕባ ስድራኹም ድማ እንዳሓሰቡ። እቲ ራብዓይ እምበኣር ኩሉ ግዜ ሊብያ ንዓና ድመስለና መተሓላለፊ ክመስለና ይኽእል እዩ። ብኡ ጌርና ናብ ዝሓሸ ዓዲ ክመስለና ይኽእል። ሊብያ እምበኣር መተሓላለፊ ጥራይ ዘይኮነስ መጻወድያ ድማ ክትከውን ትኽእል እያ። ክንደይ ሰባት ኣለዉ ኣብ በዓል ሊብያ ወሲኖም ኣትዮም፣ ናብ ሊብያ ኣትዮም ስቲል ስጋብ ሕጂ ዘለዉ 4-5 ዓመት ዝገበሩ። ኣነ ዝፈልጦም ሰባት ኣለዉ። ኣነ ናብ ካናዳ ዝኣትወሉ ሰዓት እሶም ድማ ቅድመይ ናብ ሊብያ ኣትዮም ዝነበሩ፣ ስቲል ኣነ ኣብዚ ዓዲ 3 ዓመት ገይረ፣ እሶም ስጋብ ሕጂ ኣብ ሊብያ ዝነበሩ ሰባት ኣለዉ፣ ቅድሚ ዝተወሰነ ግዜ ዝኣተዉ። ስለዚ እምበኣር ንሊብያ ኢቨን ሕሰብዎ፣ ኣነ ክንደይ ሰባት ኣለዉ ኣብ ኢትዮጵያ ከለኹ፣ ክንደይ ሰባት ካብ ሊብያ፣ ኣይ ሚን ብሊብያ ሓሊፎም ኣብ ኤሮጳ ነይሮም፣ ኣብ ኣፍሪቃ ክረኽቦም ከለኹ፣ ብዛዕባ ህይወት ሊብያ ክሓቶም ከለኹ፣ ዘይምልከተኒ ዋላ ከሎ ክነግሩኒ ከለዉ፣ ንጸላኢኻ ኣይትምነየሉን ኢኻ ዝብል። ንጸላኢኻስ ናይ ሊብያ ህይወትሲ ንጸላኢኻስ ኣይትምነየሉን ኢኻ እዮም ዝብሉ። ስለዚ እምበኣር ኩሉ ግዜ ብኡ ሓሊፍካ ትሕልፎ ህይወት፣ ኢቨን ከምኡ ኢልካ እናተመኽነኻ ከለኻ፣ ኣብኡ ትኣትዎ መጻወድያ ድማ ኣሎ። ኣብ ሰዓት እዚ ሊብያ ኣሽንኳይ ዶ ንዓና ክንምነያስ፣ ኢቨን ነዞም ደቂ ዓዲ ዘይትምነያ ሃገር እኮ እያ ኮይና ዘላ። ክንደይ ሰባት ኣለዉ ኣብ ላይፍ ኣትዮም ፕሊስ ንዓደይ ምለሱኒ ድብሉ ካብ ናይ ሊብያ ህይወት። ክንደይ ሰባት ኣለዉ ኣብ ሊብያ፣ ካብ ሊብያ ደኣ ኣውጹኒ እምበር ናብ ኤሮጳ ኣይደልን፣ ናብ ገለ ከይድኒ ወላ ዓደይ ምለሱኒ ድብሉ ክንደይ ሰባት ኣለዉ። ስለዚ እምበኣር ናይ ሊብያ ህይወት ክንሪኦ ከለና ኢቨን መተሓላለፊ ክኸውን ይኽእል እዩ ሊብያ። ግን እቲ ናይ መተሓላለፊ ክትሓልፈሉ ትኽእል መንገዲ ብጣዕሚ ጸቢብ፣ ብጣዕሚ ጸቢብ። Don't get me wrong፣ ኣብ ሰዓት እዚ ኮይነ ወላ ናይ ካናዳ ወላ ናብ ዝኸፍአ ደረጃ ይብጻሕ፣ ከም ናብ ሊብያ ድውስኖ ግን ኣካል የብለይን ኣነ። Don't get me wrong፣ ብኻልእ ከይትርድኡኒ፣ ሕማቕኩም ስለ ዘይደሊ ተዘይኮይነ። ምናልባት ኣብ ሰዓት እዚ ኣብ ሊብያ ዘለኹም ክትኮኑ ትኽእሉ ኢኹም። ኦረዲ ወሲንኩም ስጋብ ዘለኹም ግን መዋጽኦ እንዳፈጠረልኩም፣ መዋጽኦ ይፍጠረልኩም። ድሕሪኡ ድማ ናብ ዝሓሸ ሃገር ይምነየልኩም። ኢቨን ኣብዚ ዘለኹም፣ ናብ ዘለኹም ሃገር ይምነየልኩም ኣነ። ክንደይ ሰባት ኣለዉ ከምኡ ድመጹ ብዝተፈላለዩ ዕድል ረኺቦም። ድሕሪ ኣነ ኣብ መዓስከር ከለኹ ዝፈልጦም ሰባት ኣብ ሊብያ ክንደይ ስቃይ ኣሕሊፎም ብዝተፈላለዩ ብሩዋንዳ ድዮም ገለ ገይሮም ናብዚ ዓዲ ዝኣተዉ ሰባት ኣለዉ። ብኣካል ተራኺበ ዘዕለልክዎም እምበር ብቴሌፎን ኣዕሊሎም ክነግሩኻ ከለዉ ከም ዝበልኩም ንጸላኢኻ ኢኻ ደይትምነየሉ እዮም ድብሉ። ስለዚ እምበኣር ናይ ሊብያ ህይወት ንክትሓልፍ ዋላ እንተኸኣልካ ዘይትሓልፈሉ መንገድታት ድማ ክንደይ ኣሎ፣ መጭወይቲ ኣሎ፣ ማእሰርቲ ኣሎ፣ ግፋ ኣሎ፣ ተኹሲ ኣሎ። ክንደይ ኣሎ ሊብያ ግፋ ከጋጥም ከሎ ክሃርሙ መኪና ዝተረገጹ ሰባት፣ ክንደይ ሰባት ድማ ኣለዉ ዝኣተዉ። ግን ኢማጂን ግበርዎ፣ ኣብ ኤሮጳ ብሊብያ ገይሩ ዝኣተወ ኤርትራዊ፣ ዝሞተ ኤርትራዊ ክንደይ ይኸውን? እቲ ብሊብያ ጌርካ ምሕላፍ ጥራይ ዘይኮንና ክንርኢ ዘለና፣ ብሊብያ ጌረ ክሓልፍ ከለኹስ ኣብኡ እንታይ የጋጥመኒ? ምናልባት ተመይተ ሪስክ ይፈርሕኒ። ኤኒወይ፣ ሪስክ ዝበሃል ኣይፈርሕኒ። What kind of risk ግን ይብል። ኣብ ህይወት፣ ህይወትካ ከተመሓይሽ ሪስክ ክትወስድ ኣለካ ድብል ኣካል እየ። ብህይወተይ ግን ክጣላዕ ኣይደልን። ስለዚ እምበኣር ንስኹም ድማ ኣብ ህይወትኩም ሪስክ ክትወስዱ ትኽእሉ ኢኹም። ግን ብህይወትኩም ዘጣላዕ ክኸውን የብሉን። ፈቲኖም ኣብ ከምዚ ዓይነት ሪስክ ኣትዮም ፈቲኖም ተጠሊሞም ወይ ድማ ከሲሮም ክኸውን ይኽእል እዩ። ግን ኣብ ከምዚ ዓይነት ኣትዮም መይቶም ግን ደብል ሪስክ ኣይትውሰዱ ፕሊስ። እቲ ሓምሻይ እምበኣር ኣብ ኤሮጳ ድዮም ወይ ድማ ኣብ ቀዳማይ ዓለም ዘሎ ቤተሰብኩም ሃፍታማት እዮም ወይ ድማ ገንዘብ ኣለዎም ኢልኩም ኣይትሕሰቡ ፕሊስ። ፕሊስ ኣብ ቀዳማይ ዓለም ዘለዉ ኣሕዋትኩም ዝሃለወ ይሃልዎም፣ ወላ ክልተ ሰለስተ ስራሕ ይሃልዎም፣ ሃፍታማት እዮም ኢልኩም ግን ኣይትሕሰቡ። ትረስት ሚ፣ ኣብዘን 3 ዓመት ዝረኣኽወን ኣብዚ ቀዳማይ ዓለም ዘሎ ኩሉ ኤርትራዊ ኣይነብርን እዩ ዘሎ ኢለ እየ ድኣምን ኣነ። ምንባር ናይ ህይወት ኩሉ ሰብ ህይወት ክነብሮ ይኽእል እዩ። ኩሉ ሰብ ምስ ህይወት ፋይት ገይሩ ክነብር ይኽእል እዩ። ምስ ክንደይ ሕብረተሰባት እዮም ዘለዉ ኣብዚ ቀዳማይ ዓለም። ሞር ግን ናይ ኤርትራዊ ብጣዕሚ ኣብ ስትረስ ዘሎ ኤርትራዊ ናትና። ኢቭን ብዛዕባ መጻኢኡ ኣይሓስብን እዩ ናትና ኤርትራዊ መብዛሕትኡ። ገለገለ ሰባት ክህልዉ ይኽእሉ እዮም ኬርለስ። መብዛሕትኡ ግን ኣብ ስትረስ እዩ ዘሎ። እሱ ሰሪሑ ላዕልን ታሕትን እንዳበለ ከሎ ዘይጨንቆ ይስእን እዩ። ሓፍተይ መርዕዋ፣ ጋል ሓፍተይ፣ ገልገለይ እንዳበለ ብዙሕ እዩ ዝጭነቕ። ፕሊስ እምበኣር ኣብዚ ቀዳማይ ዓለም ዘሎ ቤተሰብኩም ድዩ ሓውኹም ድዩ ገለ፣ ነቶም ጥዑያት እየ ድብለኩም ዘለኹ፣ እቶም ካልእ ዘሳቕዩኹም ገለ ኣይኮንኩን ድብል ዘለኹ። እቶም ጥዑያት ገለ ግን ሃፍታማት ኣይኮኑን፣ ገንዘብ የብሎምን። ገንዘቦም ካብኦምን ካብ ስራሖም ናብኦም ናብ ሓገዝ እዮም ዝሰድዎ እምበር ነብሶም ኮይኖም ገንዘብ ሴቭ ዝገብርዎ ንጽባሕ ገለ ክኸፍት ክሬት ክገብር ገለ ኣይኮኑን ድብሉ። ከምኡ ዝገብሩ ሰባት ኣለዉ እንድዮም፣ ግን ክንደይ መስዋእቲ ገይሮም እዮም፣ ክንደይ ሓወላ ጠጠው ኣቢሎም እዮም ከምኡ ድብሉ ደኣ እምበር ብዙሕ ስቅያት እዩ ዘሕልፍ መብዛሕትኡ ሰብ። ስለዚ እምበኣር እዞም ኣብ ኣፍሪቃ ኮይንና ኣብ ቀዳማይ ዓለም ዘሎ ሰብ ገንዘብ ኣለዎ በሽ በሽ ድብል ኢና ንሓስብ፣ Please don't get me wrong፣ ትኽክል ኣይኮነን እዚ ኣተሓሳስባ እዚ። ንነብሱ ኮይኑ እዩ ኣብዚ ቀዳማይ ዓለም ዘሎ፣ ንኻልእ ሰብ ዘናብር ዘሎ። ስለዚ እምበኣር ከምዚ ኮይኑ እንዳናበረ ከሎ ተወሳኺ ድማ ስትረስ እንድሕር ትውስኸሉ ኮይንካ ኣየእትወንን እዩ ብዛዕባ እሱ ይሞተለይ ኢኻ ትብሎ ዘለኻ ማለት እዩ። ስለዚ እምበኣር ገንዘብ ኣለዎ ኢልና ኣይንሕሰብ፣ ግን ክሕግዘና ኣለዎ ኢልና ንሕሰብ። ክሕግዘና ከሎ ብናቱ ዝበለና መንገዲ ክንከይድ ንሕሰብ ፕሊስ። ከምዚ ክብል ከለኹ ደሳቂኹም ድገዝእኹም ገለ ኣይኮንኩን ድብል ዘለኹ፣ በዚ እቶ በዚ ውፃእ ድብለኩም ኣይኮንኩን ድብለኩም ዘለኹ። ግን ኣትሊስት ሓግዘኒ ድብለካ፣ ተፀበየኒ ድብለካ፣ ክገብረልካ እየ ድብለካ። 1 ዓመት ተፀበየኒ ወይ 2 ዓመት ተፀበየኒ እሞ ከምዚኣ ገይረስ ከምዚኣ ክገብረልካ እየ እንድሕር ኢልካ ሓውካ፣ ኢትስ ኦኬ ትብሎ። ኢትስ ኦኬ ግበረለይ ክፅበየካ እየ፣ ዓቕሊ ክገብር እየ ትብሎ። ግን ኣለዎ እንደ ገንዘብ እዚ ከምዚ ዓይነት ፖስት እንዳበለ ስእልታቱ ከምዚ እንዳገበረ ከምዚ እንዳገበረስ ኣለዎ ማለት ስለ ዘለዎ ገንዘብ ኢልና ክንሓስብ የብልናን። ኩሉ ሰብ ፖስት ድብል ዘሎ ስእልታቱ እኮኒ ምናልባት ደስ ኢልዎ ፖስት ምባል ክኾን ይኽእል ይኮን እዩ። ግን ከምኡ ኣሎ ማለት ኣይኮነን። ዶንት ላይክ እቲ ኣብ ስእሊ ብስእሊ ትርእይዎ ኣብ ኣፍሪቃ ኮይንኩም ሪል ላይፍ ከምኡ ማለት ኣይኮነን፣ ኣይኮነን። ኢትስ ሮንግ። ስለዚ ኣብ ቀዳማይ ዓለም ዘሎ ቤተሰብኩም ድዩ ሓውኩም ድዩ ፋሚሊኹም ድዮም ገለ ኩሎም ገንዘብ ማለት ኣለዎ ማለት ኣይኮነን። ኩሉ ሰብ ሃፍታም እዩ ማለት ኣይኮነን። ኣትሊስት ግን ካብ ኢዱ ናብ ኣፉ እዩ ዝነብር። ካብ ኢዱ ናብ ኣፉ እንዳነበረ እዩ ድማ ስድራ ይሕግዝ፣ ንኣሕዋቱ ይሕግዝ። ከምዚ ግን እንዳገበረ ከሎ ግን ሃንደበት 10,000 ክፈል ክበሃል ከሎ ናይ ሊብያ ኢማጂን ግበሮ፣ ካበይ ከምጽእ ሰብ እዚ? ጽባሕ ንግሆ ልቓሕ እዩ ክሓትት። ልቓሕ ንክኸፍል ድማ ኢትስ ቴክ ታይም፣ ግዜ ክወስደሉ እዩ። ስለዚ እዚ ኣብ ቀዳማይ ዓለም ዘሎ ገንዘብ ኣለዎ ሃፍታም ኢልና ንሓስብ ኣይኮነን፣ ሃፍታም ኣይኮነን፣ ግን ይነብር ኣሎ። ኣብዚ ቀዳማይ ዓለም 4,000 ክትሓቶ ከለኻ ብሓንሳብ ከቢድ እዩ ንዑ ከምጽኦ። ካብ ቀዳመይቲ ደሞዝካ ከማን ክኸፍል ኣይክእልን እዩ። ካብ ቀዳመይቲ ደሞዝ ከማን ክኸፍለካ ኣይክእልን እዩ። ከምጻልካ ኣይክእልን እዩ። ሴቭ እናገበረ እንዳጠመየ ገለ እዩ። ኢቨን ጥዑይ መግቢ ደይበልዕ እኮ እዩ ደሎ ኣብዚ ቀዳማይ ዓለም። ጥዑይ መግብስ ንኽበልዕ እዩ ተሸጊሩ ደሎ። ምኽንያቱ እሱ ገንዘብ ኣውፂኡ መግቢ ካብ ድገዝኣ ሴቭ ገይሩ ንኣሕዋቱ ንስድርኡ ክሕግዝ እዩ ዝደሊ። ምኽንያቱ ጽባሕ ንግሆ ትመጽኦ ነገር እዩ ድሓስብ። ጽባሕ ኦ ከምዚ እኮ ይበሃል፣ ሓፍተይ ክትምርዖ እንድያ፣ ንእሽተይ ሓፍተይ መርዓ ትበሃል ኣላ፣ ንእሽተይ ሓፍተይ ኣውጣኒ ትብል ኣላ፣ ንእሽተይ ሓወይ ከምዚ ይብለኒ ኣሎ ኢሉ እዩ ዝሓስብ። ንሊብያ ናብ ሳዋ ክኸይድ እንድየ፣ ናብ ገለ መገሻ ዶ ገለ ኣደይ ከምጽኣ ክሪኣ ናብ ኢትዮጵያ ድዩ ናብ ገለ ክሪኣ ኢለ እዮም ድሓስቡ። ስለዚ እምበኣር ተጽዕኖ ከም ዘለዎ ኮይኑ እንዳነበረ እዩ ዝነብር ዘሎ ደኣ እምበር ገንዘብ ኣለዎ ማለት ኣይኮነን። ስለዚ ብገንዘብ ዘለዎ ጌርኩም ኣይትፍረድዎ ማለት እዩ። ሻድሻይን ናይ መወዳእታን እምበኣር ፕሊስ ኣብ ትዕግስቲ ሓይሊ ኣለዎ። ፕሊስ ትዕግስቲ እንድሕር ጌርኩም ጋይስ፣ ብትዕግስቲ ብዙሕ ነገር ከጋጥመኩም ይኽእል እዩ። ትዕግስቲ ጌርኩም ኣብ ህይወትኩም ተምጽዎ ዋጋ ወይ ድማ ትረኽብዎ ዕድላት ብዙሕ ክኾን ይኽእል እዩ። ትዕግስቲ ማዕረ ክንደይ ዋጋ ከም ዘለዎ ጌረ ክነግረኩም ኣነ ማለት እዩ። ንዓይ ኣርእኒ እዩ ትዕግስቲ ብዝገበርክዎ፣ ኣብኡ ድማ ኣሎ ዝኾነ ፓወር ኣሎ። ትዕግስቲ ጌርካ ግን ካልእ ዝሓሸ ከጋጥመካ ከም ዝኽእል ዝተምሃርኩዎ ክነግረኩም እየ። ሰብ የብሉን፣ ቤተሰብ የብሉን። ጀስት ግን ናብ ስደት መጺኡ፣ ናብ ኣዲስ ኣበባ መጺኡ። ኣብ ኣዲስ ኣበባ ሞያ ነይርዎ ናይ ኣፍሪቃ፣ ኣሚን ኣብ ኤርትራ ዝሰርሓሉ ዝነበረ ሞያ ነይርዎ። እዘን ሞያ እዚን ሒዙ መጺኡ። ኣብ ኢትዮጵያ ነይሩ። ኣብ ሰዓት እሱ ቅድሚ 4-5 ዓመት እዩ። ደሓን ነይሩ ሽዑ ኢትዮጵያ ማለት እዩ። ኣነ ኣብ ኢትዮጵያ ስለ ዝነበርኩ ብኡ ገይረ ከረድኣኩም እየ። ገንዘብ ኣይነበሮን። ሓዋላ ክሰደለይ ዝብሎ ኣይነበረ። ምኽንያቱ ሓዉ ኣብ መንገዲ ኣብ ሊብያ ስለ ዝነበሮ። ጀስት ግን ክነብር ጀሚሩ። በታ ዝነበረቶ ሞያ ተቖጺሩ ይሰርሕ ነይሩ። 500 ይረክብ ነይሩ ንሰሙን። ምኽንያቱ ሞይኡ ደሓን ስለ ዝኾነ። ጽቡቅ ገይሩ ኣይክእልን ግን ነይርዎ፣ ኣለኒ ክሰርሕ ይኽእል እየ መበሊ ሞያ ነይርዎ። ቦታ ሞያ ናቱ ገይሩ ድማ ደሞዝ ይረክብ ነይሩ። ገዛ ክራይ ብሕሱር ዋጋ ተኻርዩ ምስ ጀምዓ ተኻርዩ እንዳነበረ ከሎ ድማ ምስ ጀምዓ ሸር ኮይኑ ይኸፍል ነይሩ። ክንደይ ኢለኩም ኣለኹ፣ ንሰሙን 500 ይኸፍል፣ ንወርሒ ድማ 2,000 ማለት እዩ። ከምዚ እንዳኸፍለ ከሎ ይነብር ስቴፕ ባይ ስቴፕ፣ ካብ ግዜ ናብ ግዜ። ከም ድላዩ ክኾን ኣይክእልን እዩ፣ ከምቲ ካልእ ኣዕሩኽቱ ዝኽደንዎ ገለ ክኾን ኣይክእልን እዩ። ጀስት ይነብር ኣሎ። ትዕግስቲ ገይሩ እንዳነበረ ከሎ ምስ ግዜ ምስ ግዜ ይሰርሕ፣ ደሞዙ ድማ ካብ ግዜ ናብ ግዜ ሓፍ ይብል፣ እንዳተዓገዘ ካብ ዓመት ናብ ዓመት እንዳወሰኸ እንዳወሰኸ ይኸይድ ማለት እዩ። ፋይናሊ ኣፍተር few years, like 4 years, 5 years፣ ተቖጺሩ ዝሰርሕ ዝነበረ ሰብ ኮንትራክተር ክኸውን ጀሚሩ። ሞይኡ ደሓን ኮይኑ ኮንትራት ሒዙ ክሰርሕ ጀሚሩ። ኣብዚ ዓለም እዚ ኮንትራት ሒዙ እንዳሰርሐ ከሎ ኣብቲ ስራሕ እሱ ድማ ኣብ ፈርኒቸር እዩ ነይሩ። ገንዘብ ጽቡቕ ይረክብ ነይሩ። ገንዘብ ጽቡቕ እንዳረኸበ ድሕሪ ዝተወሰነ ግዜ ተኸባሪ ሞያ እዩ ኮይኑ፣ ገንዘብ ብገንዘብ እዩ ኮይኑ። ከምዚ ኢሉ እንዳሰርሐ ከሎ ኢቭን ካብ ኢትዮጵያስ ናብ ጁባ ምኻድ ክሓስብ ጀሚሩ፣ ብናቱ ገንዘብ ማለት እዩ። እንታይ ዳሉ ሴፍ ክገብር፣ እተን ብብር ደለዋ ድማ ናብ ዶላር ክቐይረን ዝኽእለሉ መንገዲ ከማኽረኒ ጀሚሩ ንዓይ። ኣብቲ ዓሱ ብጣዕሚ ኣድኒቐዮ። ብኸመይ ኣድኒቐዮ መሲልኩም? ሓደ ሰብ ካብ ዘይብሉ ተበጊሱ፣ ካብ ታሕቲ ህይወት ተበጊሱ፣ ኣብ ከምዚ ዓይነት ደረጃ በጺሑ፣ ኢቭን ብናቱ ጽፍሪ መንገዲ እንድሕር ድሓስብ ኣልዩ፣ ብጣዕሚ ከኣ እምበር ከድንቖ ኣለኒ። ከምዚ ገይሩ ሰብ እዚ ኣብ ሰዓት እዚ ካብ 2020፣ ካብ 2019 ጀሚሩ ሰብ እዚ ኣብዚ 2026 ኣበይ ኣሎ እንድሕር ኢልኩምኒ፣ ኣብ ካናዳ ኣትዩ ሰሪሑ ይነብር ኣሎ ማለት እዩ። ኣብ ቅድሚ ዝተወሰነ መዓልቲ ኣትዩ፣ ላይክ ዲሰምበር ገለ ኣከባቢ ኣትዩ ናብ ካናዳ። ስለዚ ኣብ ካናዳ ኣሎ። ርሕቕ ዝበሉ ቤተሰብ ነይሮም ኣብቲ ሰዓት እሱ። እቶም ቤተሰቡ ግን ድሕጉዝ ቤተሰብ ኣይኮኑን ነይሮም። ፋይናሊ ግን ከየጨናነቖም ተጸቢዎም፣ ድሕሪ ግዜ ድማ ሓውና ወዲ ሓፍትና ኣበይ ኣሎ ገለ ኢሎም ደልዮም ረኺቦም ፕሮሰስ ገይሮም ኣብዚ ዓዲ ኣእትዮሞ። እንታይ ክብለኩም ኢለ ኣብ ሰዓት እዚ? ለሰይ ሰብ ደይበልኩም እንድሕር ኮይኑ ተሰሚዑኩም እሞ ድማ ክኸይድ ስቕ ኢለ ኣብ ዓዘቕቲ ክኣቱ እሞ ስቕ ኢለ ኣብ ሓዊ ክኣቱ እሞ ሰብ ህዝቢ ኤርትራ ደንጊጹ ተኸፍለኒ ኢልኩም ትሓስቡ ሰባት እንድሕር ኮንኩም፣ it's okay፣ ከምኡ ሕሰቡ። ቅድሚኡ፣ ቅድሚ እዚ ሓሳብ እዚ ትሓስብዎ ግን ካልእ ሓሳብ ክትሓስቡ ፈትኑ። ለሰይ ንኣብነት ኣብ ሶሻል ሚድያ ሰብ ዘይላለ፣ ጓል ዘይላለ፣ ወዲ ተባዕታይ እንድሕር ኮይኑ ጓል ዘይላለ፣ እታ ጓል ምናልባት መን ይፈልጥ ኣብ ቀዳማይ ዓለም ክትህሉ ትኽእል እያ። ጽቡቕ ጥዑይ ሰብ እንድሕር ኮንካ ተላሊኻ ምስኣ ምናልባት ኣብ ሓዳር እንድሕር በጺሕኻ ተእትወካ። ብሰንኪ ጥዑይ ሰብ ምዃንካ ሽዑ ዝሓሸ ዕድላት ረኺብካ ኣለኻ። ስለዚ እምበር፣ the same thing ጓል ኣንስተይቲ ድማ ከምኡ እንድሕር ኮንኪ፣ ጥዕይቲ ኮንኪ፣ ዝሓሸ ዕድል፣ ካብ ናይ ሊብያ ውሳነ ዝሓሸ ወሲንኪ ናብ ኤሮፓ ክትኣትዊ ትኽእሊ ኢኺ፣ ናብ ቀዳማይ ዓለም ክትኣትዊ ትኽእሊ ኢኺ። ከምኡ ደጋጠሞም ሰባት ድማ ኣለዉ። ዝሓመቕ፣ ዝኸፍአ ውሳነ ከይወሰኑ ከለዉ፣ ብህይወቶም ከይተጣልዑ ከለዉ፣ ትዕግስቲ ስለ ዝገበሩ፣ ዝሓሸ ዕድል ረኺቦም ኣብ ቀዳማይ ዓለም ዝኣተዉ ሰባት ድማ ኣለዉ። እንታይ ንምባል እየ? ዘይከውን ሪስክ ካብ ምውሳድ፣ just patient ማለት እዩ። ትዕግስቲ ጌርካ ምጽባይ ዝመስልዎ ነገር የለን። ትዕግስቲ ጌርኩም ተጽበዩ፣ ዝሓሸ ዝበልኩሞ ድማ ውሳነ ክትወስኑ ይሓይሽ ደኣ እምበር፣ ትዕግስቲ የብለይን ኢልካ ወይ ህዝቢ ኤርትራ ክኸፍለለይ ኢልካ ብዝኣተኻዮ ተኸፊልልካ፣ ክንደይ ግዜ ክኸፍለልካ ሰብ ኣዋጺኡ? ኣትሊስት ኣብ ቲክቶክ ድዩ ኣብ ዝተፈላለየ ኣዋጺኡ ክኸፍለልካ እዩ። ትፍትን፣ ትተሓዝ፣ ካልኣይ ግዜ ክኸፍለልካ እዩ። You think ሳልሳይ ግዜ፣ ራብዓይ ግዜ ክኸፍለልካ እዩ? ከመይ ገይሩ? ኣነ ከዋጽእ ከለኹ እኮ ሓንሳብ ክልተ ግዜ ኢለ ዋጽእ እኮ እየ። ኩሉ ግዜ ግን ከዋጽእ ኣይነብርን እየ እኮ እየ። ምኽንያቱ ንዓይ ድማ ኣለዉ እኮ ዝኸፍሎ እኮ ሰብ ከ ኣለኒ እኮ ንዓይ። ስለዚ እምበኣር ወላ ህዝቢ ኤርትራ ኣሚንካ ወላ እንተኸድካ ብስጋ መዓስ ኢኻ ክዕገሰካ? ምናልባት ብኸምኡ ተኸፊሎም ዝኣተዉ ሰባት ክህልዉ ይኽእሉ እዮም። ጀስት ነቲ ሓደ ክልተ ግን ኣይንርአ። ስለዚ እንታይ ምባል ይደልየ ኣብ ሻዱሻይ፣ ጀስት ኣብ ፔሸንት ምዃን ፓወር ኣለዎ። ትዕግስቲ ጌርካ ጀስት ምንባር ማለት እዩ። ጽባሕ ንጎስ ብዛዕባ ጽባሕ ንጎ ከይሓሰብካ ምንባር። ብዛዕባ ጽባሕ ንጎ፣ ብዛዕባ መጻኢኻ ትሓስቦ ኮኒ ኣብ ዝሓሸ ባታ ኮይንካ ተተሰሚዕካ ሕጂ እዩ። ሓጋዚ ደይብለይ። ካብ ኢደይ ናብ ኣፈይ እንዳበላዕኩ ከለኹ ኣብ ኣፍሪቃ ኮይነ ብዛዕባ ጽባሕ ንጎ ክሓስብ የብለይን። ጀስት ናይ ሽዓ ክሓስብ ኣለኒ። ክሰርሕ ኣለኒ። ጽባሕ ንጎ ግን ሒዝለይ ዝመጽእ ህይወት ዝፈልጦ ነገር የለን። ወላ ሓንቲ ዝመጸኒ ኦፖርቹኒቲ ኣይፈልጥን እየ ኣነ። ስለዚ ፔሸንት ንኹን፣ ቢ ፔሸንት። ክትሓቱ ትኽእሉ ኢኹም። እንድሕር ደሊኹም ካባይ ንላዕሊ ተመክሮ ዘለዎም ናይ ቀዳማይ ዓለም እንድሕር ሃልዮም፣ ጀስት ሕተትዎም፣ ተወከስዎም ንዕኦም። ናይ ሊብያ ህይወት ከመይ እዩ? ወይ ናይ ዘለኹም ህይወት ከመይ እዩ? ሪል ላይፍ ንገሩና በልዎም። መብዛሕትኡ ሰብ ሪል ላይፍ ኣይነግረካን እዩ። ኣብዚ ኮኒ ኣለዉ ክንደይ ሰባት፣ ናይ ጽሬት ዝሰርሑ ሰባት ኮኒ፣ ናይ ጽሬት ንሰርሕ ኢሎም እኮ ዘይነግሩ ሰባት ኣለዉ፣ ንኣሕዋቶም ኮኒ። የሕዋቶም ድማ በቲ ጽቡቕ ህይወት ኣለዉ ገይሮም ዝቐርጽዎ። ስለዚ እምበኣር፣ እዚ ናይ ሎማዓንቲ ቪድዮ ኖርማል ትንክፍ ኣቢለዮ። ብዙሕ ስቓይ ድማ ሒዙ ደሎ ሰብ ድማ ይሰኣኒ። ስለዚ ምስ ግዜ ክትርእይዎ ኢኹም ማለት እዩ። ንስኹም ድማ ስጋብ ካብቲ ዘለኹም ወጺኹም ኣብዚ ንሕና ኣነ ኣብዚ ኣነ ኮይነ ዘለኹም ስጋብ ኮይንኩም ትዛረቡ ወይ ድማ ደብቅዓኩም፣ ቢ ፔሸንት። ትዕግስቲ እንድሕር ጌርኩም ካብቲ ንስኹም ትሓስብዎ ንላዕሊ ክልተ ዕጽፊ ኮይኑ ክመጻኩም እዩ። ሓሲብኩሞ ደይትፈልጡ፣ ሓሊምኩሞ ደይትፈልጡ ንባዕሉ ፈጣሪ ዝኾነ ዕድል ክኸፍተልኩም ይኽእል እዩ። ፔሸንት ዘይምግባር ብዙሕ ሰብ እዩ ዋጋ ከፊሉ፣ ብዙሕ ሰብ እዩ ዋጋ ዝኸፍል ዘሎ ኣብ ህይወት። ኣብ ናይ ሎማዓንቲ እምበኣር ኩልና ሰባት ኣብ ኣፍሪቃ ዘለኹም ዲኹም፣ ኣብ ቀዳማይ ዓለም ዘለና ድና፣ ኣብ ኩልና ዘለና ማለት ኩሉ ሰብ ቤተር ላይፍ ዘይደሊ ሰብ የለን፣ ዝሓሸ ህይወት ዘይደሊ ሰብ የለን። ግን ኩልና ዝሓሸ ህይወት እንድሕር ደሊና ተረዳዲና ክኸውን ኣለዎ። ስለዚ እምበኣር ንስኹም ዝሓሸ ህይወት ኢልኩም ተመኒኹም ንኹልና ተለኻኺምና ናብ ጸልማት ኣይንእቶ። ንስኹም ዝሓሸ ህይወት ክትረኽቡ ንሕና ዝሓሸ ናይ ህይወት ክንረክብ ማለት እዩ። ኩሉ ሰብ ዝሓሸ ህይወት እንድሕር ሃልይዎ ንዓኹም ድማ ዝሓሸ ህይወት ክፈጥረልኩም። ስለዚ ኩሉ ሰብ እዩ ዝሓሸ ህይወት ዝደሊ፣ ኩሉ ሰብ እዩ ጥዑይ ህይወት ዝደሊ። ስለዚ ቢ ፔሸንት፣ ኩልና ትዕግስቲ ንግበር፣ ኩልና ተረዳዲእና ኢና ዝሓሸ ህይወት ክንገብሮ ንኽእል። ስለዚ እዛ ናይ ሎማዓንቲ ቪድዮ ንሊብያ ንክትከዱ ትሓስቡ ሰባት፣ ንክትከዱ ጥራይ ከማን ዘይኮነስ ከይነገርኩም ኣሕዋትኩም ናብ ሊብያ ትኸዱ ሰባት ፕሊስ ንገርዎም፣ ተረዳድኡ ምስኦም። ምናልባት ንሶም ኪዱ ኣይብልኹምን እዮም፣ ግን ዝሓሸ ህይወት ክርእዩልኩም ይኽእሉ እዮም፣ ዝሓሸ ንዓኹም ዝብልዎ መንገዲ ክፈጥሩልኩም ይኽእሉ እዮም። ስለዚ ቢ ፔሸንት ጋይስ። እቶም ኣብዚ ቀዳማይ ዓለም ዘለዉ ኣሕዋትኩም ብኣኹም ክግደሱ እንድሕር ኮይኖም፣ ንስኹም ድማ ዓቕሊ ክትገብሩ ኣለኩም፣ ከተኽብርዎም ኣለኩም፣ ክትእዘዝዎም ኣለኩም። ኣትሊስት ብዝበልኹም ክትከዱ ኣለኩም። ወላዲ ኣብ ቀዳማይ ዓለም ኮይኑ እንድሕር ንሆም በዚ ኺድ ድብሎ እንድሕር ኮይኑ ንምንታይ ኢኹም ድብለኒ ድለ፣ ንምንታይ ኢኹም ድብለኒ ዘሎ ኢለ ክሓስብ ኣለኒ። ድሕሪ ድማ ትኽክል እንድሕር ኮይኑ ብኡ ይኸይድ ማለት እዩ። እምበር እንዳሰምዐ እንዳረኣየ ናብ ሊብያ ኺድ ድብለካ ሰብ ኣይህሉን እዩ። ግን ካብ ሊብያ ዝሓይሽ መንገዲ ድማ ክደልየልኩም ይኽእሉ እዮም። ደይግደሱልና ዝሓስበለይ የለን ሰብ፣ ብኣይ ዝግደስ የለን ሰብ ኢልኩም ድማ ስቕ ኢልኩም ባዕልኹም ኣብ ዓዘቕቲ ትእትው። ምኽንያቱ እስኻ ኢኻ ትሕልፎ ኩሉ ናይ ሊብያ ስቓይ። እምበር እቲ ደይሓገዘካ ሰብኣይ ክኸውን ኣብ ናይ ሊብያ ስቓይ ደሕልፎ። እሱ ይሓገዘኒ እሞ ካልእ ሰብ ክሕግዘኒ ወይ ድማ ከይፈተወ ክሕግዘኒ ኢልካ ናብ ሊብያ ምእታው ኩሉ ተታሓሒዝካ ናብ ዓዘቕቲ እዩ። ቀንዲ ድማ ንዓኻ እዩ ዝኸውን ዘሎ ማለት እዩ። ስለዚ ዓቕሊ ግበሩ፣ ተጽበዩ። ካልእ ድማ ዝሓሸ ህይወት ፈጣሪ ክፈጥረልኩም እንዳተጸበኹም እንዳተመነኹልኩም። ስለዚ ናይ ሎማዓንቲ ቪድዮ ንብዙሓት ሰባት ክጠቅም ስለ ዝኽእል እንድሕር ፈቲኹሞ ላይክ ከምኡ ድማ ሸር ግበሮ ናብ ዝተፈላለዩ ኣዕሩኽትኩም ድዮም መሓዙትኩም ድዮም ክጠቅም ወይ ድማ ክርድእዎ ኣለዎ ትብልዎም ሰባት እንድሕር ሃልዮም ናብኦም ሸር ግበሮ። ናይ ሎማዓንቲ ቪድዮ ነዚ ይመስል። ምሳኹም ዝጸናሕኩ ናሆም እየ። Thank you so much። እቶም ሳብስክራይብ ዘይገበርኩም ሳብስክራይብ ጌርኩም ፋሚሊ ናይ ቻነልኩም ማለት። See you next video.